حرق جنا أب 16 عامتا ناب أديس أبابا خدت كمجات أم خونو تعزقوت أردتن نسان معرة أبتن دادلالا بزحا تنسبيتي نحرق لك أمس رأيها فاتينها مستدلالا خونم مسزراروا نمشت زمحراسب تحلي طرح كتسرح كم تدلي حرقنا تدلالي نجرتو اتدلالاون نتن سبيتي مس نجرن صقام يبلون كم حرايه بموبايل نافجز انحزان اخدا لكاتيت ورح سلازنبره حرق حمشاي كفلي تمرتا نمقصال تعامت كساب زودا نشدشت ورحي كتصبا نيروا نايتن سبيتي جزا قفيح مربان فيت نفيت عبي بيت مقبل مستن زلويو ناتي بيت مقبل مستن مقبل زابسلا حموش تزخونا قوالات نقوقاتين مشهد زوطا تملالس تسرحتن يالوا حرق بقوا منت تقوصرت اللو مخنات نتمن برغزا سراح طرح انتخون ايكون ندقه عبت مرباون بزي مخنات بزوح ايترأن دارغا خلو سرحا عبتوش تغزايو تعامد توديو مسكرن بزيحو حرق فرح تبع اندابلت تمرتي امزقباني كتبل طيقتن قالن كم تمزقبن نجرنا حرق بتسفى خصبه جميرا ولا قالن جنا اي مزقبتن تنسبيتون زحساب زي داقيمن ايل علعون مسكرن توديو تقمت مسقاتو حرق حزون ايخالان اي تمزقب كنكو كتبل نتنسبيتي داقيما حتتتن ويرسي ايلن قالن صوعن امزقبيا خبلا تأزاز حباء قالن جنا تاي مزقبتا تجزا خدا حرق وشتا انا تقاصله صطبلت كونايلن مزقبا كم زحلفالا ولا تفلتت منم كتكبر اي كعالتن اذا عامت توديو قصال عامت مزيو حزون امزقبان ختبل بتخ علامتن تزاربت جنا الشيشينا بلا حزون تجزا احلفالا ناي ممحر تسفعه قس بقس طفيو تاريفو سراحه مسرح جمرت حرق عبت جزا نسو مسقاتوت تدقري اتو ايتفلطن كدانون نديا قرشي ملأخون تدليوا اتن سبيتي بمكينان هيزنأ يخدامو مسودأتون بمكينان يملسعا بيت مأسرتي بزمسل نبرا كلت عامت أحلفا ادميا 18 ملأمو دحرق زاقنا سلامة عيوتا كتحسب كتجنع جمرت نايقزا سرحتنيا خوينا عابيس نايقزا سرحتنيا كخوينا كموت ديا النابلت أرسات أيقات بزم مخناتون كل معالتي كخف أجمرة عبت مربا سبزي لك خونتلو كابلبا تبكي بخياقنا أيوت ألان نايتجزا وارديا زنابرو سبعي بتعنا مخنات سرحم دقيقون مسوطو نايتجزا بعالتجزا سخونا تنسبيتي كم مسرحي ايجنسي خيدن حدن من اسي حيزان متعا زمن اسيون لكا كم حرك كاب قطر زمت اينيرو عبرها يبحل عبرها كوارديانت حليفو عبتي بيت مقبن مستانون زرليو ناي قلبت سراح يسرح عبقتو كمستازا يفليو عبتي مربا مزلو لاشتانوس عبيوس زئزز مأزوز ايونيرو حرك دحر خلت عامت زتقراربتو عبرها طرحيو حرك نابدون كان ولا خدخد اي فكادلان نعبرها عبيومو غزيو يمصا تبحل زتعززتو كتنغرو بزخدت قطري تيسحقا اي تملسن مولو بمولو كترسعو ستقاربت كمستقى عبرها ملسلا كاب حساب وجع عرفت تركب كتدلتلا نبابرها تلا أخلو من قدتات تقالالش ولا عب حدا مربا سنبرو تخونو ملأختخ تنقرو تزيكوينا بخالي مخنات مسابرها تقراريبون زواقعلو عقات أمي أي نبران مخناتو نايتي بيت مقبن مستن كتقرب أي فكادلا نيرو
ዝተለኣኸቶ መልእኽቲ ክትነግሮ ክትኸድተላ ግና ካብ ልባ የስሕቓ ንሱ እውን ብናታ ሰሓቕ ነብሱ ትረኽዓሉ በዚ እውን ኣብርሃ ሓረግ መልእኽቲ ሒዛ ክሳብ ትመጾ ብተስፋ ይጽበያ ንሳ እውን ናብኡ ክሳብ ትለኣኽ ትሽኩል ናይ ክልቲኦም ስምዒት ዝፈለጠ ዋላ ሓደ ሰብ ስለ ዘይነበረ ኣይሽቕረሩን ሓረግ እቲ ብዘይ ምኽንያት ዘኽፋኣ ዝነበረ ስምዒት ጠፊኡላ ሓደ ግዜ ኣብቲ መረባ ሰብ ዘየለ ክኾን ተሎ ናይቲ ቤት ምግብን መስተን ሰራሕተኛታት ከይርኦም እናተጠንቀቑ ሰሕብ ኣቢሉ ሓቂፉ ምዕጉርታ ይሰማ እዚ ነገር እናተደጋገመ ብዝመፀ ቁፅሪ ብጣዕሚ ተፋቒሮም እመንኒ ካብዚ ወፂና ናይ ባዕልና ህይወት ክንመርሕ ኢና ኢሉ ቃል ኣተወላ ክሳብ ሽዑ ግና ክትዕገስ ከም ዘለዋ መኸራ ሓደ መዓልቲ ናይታ ዝቆፀረታ ሰበይቲ ሓዋ ሞይቱ ሓዘን ንምብፃሕ ብዙሕ ዘመድ ኣዝማድ ካብ ገጠር መፁ ካብቶም ዝመፁ ሓደ ናይታ ሰበይቲ ወዲ ሓፍታ ነይሩ እዚ ቆልዓ ነታ ሰበይቲ ከም ዝኽብል ጠየቃ እዛ ቆልዓ ኣየንዓ ዘመድናያ ክብል ጠየቀን እሞ እዚኣማ ጓለይያ ኢለን ምስ ቀለዳ ሓረግ ምስ ከደትለን ድማ ሰራሕተኛ እያ ኢለን ነገርኦ ሓረግ ኣብ ውሽጢ ኮይና ትሰምዖም ነበረት ወዲ ሓፍተን እውን በሊ እዚኣ ተዘይተመርዓኹ በለ ሓዘን ክበፅሕ ኢሉ ዝመፀ ወዲ ሓፍተን ቤተሰብ ኩሉ ናብ ዝመፀሉ ክምለስ ተሎ ንሱ ግና ንሓረግ ክብል ተረፈ ኣብ ገዛ ደድሕሪኣ ክውዕል ጀመረ ሓረግን ኣብርሃን ብጣዕሚ ተቀራረቡ ትቆልዓ ንሓረግ ከም ዝደልያ ኣብርሃ ዝፈልጦ ነገር ኣይነበሮን ተንሰበይቲ ሓረግ ብጣዕሚ ስለ ትሕግዘንን እምንቲ ስለ ዝኾነትን ክስእንኣ ስለ ዘይደልያ ምኽንያት እናፈጠራ ነቲ ቆልዓ ተስፋ ከቕርፅኦ ሞከራ ንስኺ ጥራሕ ፍቓደኛ ኩንለይ እምበር ኣነ ከም ዝገበርኩ ገይረ ንኣኣ ከእምናየ ኢሉ ንሓትንኡ ረበሸን እሞ ኣብ መወዳእትኡ እሺ ተይላትካ ሞክር ክብላ ነገርኦ ኣብርሃ ኣብኡ ኣብቲ መረባ እናነበረ ሓረግ ክሳብ ትዛረቦ ምንም ዝፈልጦ ነገር ኣይነበረን እዚ ትሪኦ ዘለኻ ናይተን ሰበይቲ ወዲ ሓፍተን ተዘይተመርዓኹኺ ኢሉ ይርብሸን ኣሎ በለቶሞ ኣብርሃ ከመይ ማለት ክብል ኣፍጠጠላ ታይ ከመይ ማለት የብል ይነግረካ ኣለኹ ብምባል መለሰትሉ እሞናትክ ሓሳብ ታዩ ክብል ኣፍጢጡ ምስ ጠየቃ ሓረግ እውን ተናዲዳ እዚ ኢልካ ክትጥይቐኒ ድየ ነጊረካ መፍትሒ ትብሎ ሓሳብ ክትነግረኒ እምበር ምስ በለቶ ኣብርሃ ክቐትሎ የበለ ሓረግ ደንገፀት ታይ ግበሪኺ ትብልኒ በላ ሰውነቱ እናተንቀጥቀጠ በዚ ዘመን እውን ከምዚ ይሕሰብ ድዩ ኢላ ኣረጋጊኣ በል መፍትሒ ድለ ኢላቶ ናብ ገዛ ኣተወት ኣብርሃ ዘጠራቀሞ ቅርሺ ዘከረ ዝኾነ ይኹን ክብል ንበይኑ ኣብ ውሳነ በፅሐ ብድሕሪኡ ክልቲኦም ብተማኸርዎ ምኽንያት ገይሩ በቃ ካሊእ ስራሕ ስለ ዝሓሰብኩ ካሊእ ሰብ ድለያ ኢሉ ነተን ሰበይቲ ነጊርወን ተን ሰበይቲ ብዙሕ ኣይተሓሳሰበንን ገንዘቡ ከፊለን ኣሰናቢተንኦ ኣብርሃ ንእሽተን ገዛ ተኻረየ ድሕሪ 15 መዓልቲ ሓረግ ዓደይ ስለ ዝሓመመት ናብ ዓደይ ከይደ ጠይቐያ ክመፅእ ክትብል ነተን ሰበይቲ ጠየቐተን እሞ ቅርሺ ለኣኽለን እሞ ድሕሪ 3 ወርሒ ጠይቕክየን ኣብኡ ተለኽ እውን ሓድሽ ዓመት እውን ኣብኡ ኣሕሊፍ ክትመፂ ምስ በልኣ ኣይ ንእሽተን ስለ ዝሓየላ ምኻደይ ዘይተርፍ እዩ በለተን እተን ሰበይቲ ምምላሳን ዘይምምላሳን ሓሳብ ኮይኑወን ሓረግ ንቤተሰባ ትልእኸሎምን ንሓደ ወፃኢ ተዘይኮይኑ
ደሞዝ ተቀቢላ ናይ ደሞዝ ወሰኽውን ጠይቃ ኣይትፈልጥን ንኽትቀሪ ተንሰበይቲ ብዙሕ ለመና ሓረግ ግና ብሓሳባ ጸኒዓ ኣብ መወዳእታ እተንሰበይቲ እውን ሓረግ ምቕራይ ምስ ኣበየተን ናይ ደሞዛ ፍርቂ ሂበን ቅርሺ ስለ ዘይብለይ ይቀመጠልኪ ወይ ድማ ኣብ ዘርለየኪ ብባንኪ ተሰደልኪየ በላኣ ሓረግ ኩሉ ክሕብኣ ደልያ ነይራ ግና ድማ ክትከራኸርን ኣይደልየትን እሺላ ምዝግጃው ጀመረት ኣብቲ ኸደሉ መዓልቲ ለይቲ ወዲ ሓፍተን ተሲኡ ሙሉእ ለይቱ ድቃስ ዝወሰዶ ኣይመስልን እተን ሰበይቲ እውን ካብ ተሳእኻ መናሃርያ ኣብ ፀሓያ በልዖ ትቆልዓ በቲ ዝኾን ዘሎ ነገር ተረቢሹ ብሓትንኡ እናተናደደ ብለይቱ ሻንጣ ሒዙላ ብሓደ ኸዱ ኣብ ዓዱ ስለ ዘለዎ ሓፍትን ጥሪትን ነገራ ኩሉ ነገር ሸይጡ ናብ ኣዲስ ኣበባ መፂኡ ምስኣ ክነብር ከም ዝደሊ ብምንጋር ዓዲኣ ጠይቃ ብቁልጡፍ ንኽትምለስ እውን ተማህፀና ሓረግ ግና ስቂላ ትሰምዖ ነበረት መናሃርያ ምስ በፅሑ ቻው ኢሉኒ ክምለስ እዩ ኢላ እናተጸበየት ተኸቲልዋ ኣብ መኪና ኣትዩ ኮፍ በለ ናበይ ክትኸይድ ደሊኻ በለቶሞ ናብቲ ትኸድሉ ምስ በላ ብድንጋጸ ብጣዕሚ ርሑቕ እዩ ኢላ ምስ መለሰትሉ ዋላ ተረሓቐ ካብ ኢትዮጵያ ኣይወፅእ ብምባል ኣመቻችዩ ከፈለ ሓደ ጊዜ ካርዲ ገዚአ ክመጽእ ሻንጣይ እናረኣኻ ምስ በለቶ ባዕለይ ገዚእልኪ ክመጽእ ናይ ክንደይ ከንጸልኪ ክብል ሓተታ ናይ 10 በለቶ ሓረግ ሻንጣ ኣብቲ መኪና ገዲፋ ብተጻራሪ ኣንፈት ከደት ኣብቲ መናሃርያ ይጽበያ ምስ ነበረ ኣብረሃ ኮይና ናብ ገዛ ክትኸድ ምስ በለት ሻንጣይ ኣብ መኪና ገዲፈዮ እየመፄ ምስ በለቶ በሊ ኣብዚ ተጸበይኒ እሞ ሒዘዮ ክመጽእ ኢሉ ናይቲ መኪና ትኬት ተቐቢሉ ትታርጋ እናረኣየ ኸደ ምስ በጽሐ ናይተን ሰበይቲ ወዲ ሓፍተን እውን ኣብቲ ታክሲ ኣይነበረን ክደልያ ከይድዩ ነይሩ ይመስለኒ ኣብርሃ ሻንጣ ሒዙ ናብ ሓረግ ከደ ድሕርቲ መዓልቲ ኣብርሃ ህይወት ንምሽናፍ ዘይሰርሖ ስራሕ ኣይነበረን ኣብ ገዛ ምድላል እውን ፍሉጥ ደላላ ኾነ ህይወቶም ብኺደት ተቐየረ ሓረግ እውን ናይ ምሸት ትምህርታ ጀመረት 3 ቆልዑ ወሊዶም ብሓደ ናብሮኦም ቀጸሉ